بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎመዓልቲ ፕሮግራም ንሰብ ፍልጠት ሕተቱ ኣብ ትሕቲ ዝብል ፕሮግራም መፂና ኣለና። ከም ቆፀራና ማለት እዩ። ጅምዓትን ሶኒን ሰዓት 4 ኩሉ ግዜ ሕቶታትኩም ነስተናግደሉ፣ ብመሻይኽ ንሓቶም ዝምለሰልኩም ሕቶታት መደብ እዩ። ክቡራት ተኸታተልቲ፣ ምሳና እውን ሸኽ መሓመድ ዓብደላ ኣሎ። ሰላም ዓለይኩም ወረሕመቱላሂ ወበረካቱ። ሸኽ وعليكم መሓመድ። السلام ورحمة الله وبركاته. حياكم الله، أهلا وسهلا. ኣላህ ይሰልመክ። እንኳዕ ደሓን መጻኻ መጀመርያ። بارك الله فيك. ኣላህ ይሰልመክ። እሞ ዝሓለፈ ግዜ ሕቶታት ነይሩ። ፍዕለን እቲ ሕቶ ብዙሕ እዩ። ንሕና እውን እቲ መደብና ሓፂር ስለ ዝኾነ እቲ ብመጠን መደብና ኢና ንህቦም ዘለና ማለት እዩ። إن شاء الله. እንታይ ይብል ሓውና፣ ብርቱዕ ንፋስ ክነፍስ እንከሎ ዱዓ ዝግበር ኣሎ ዶ? እንታይ እቲ ዱዓ ይብል ኣሎ? ሕጂ ተኺልና ናብ ሕቶ ዲና ክንኣቱ? ዋላ ቅድሚ ሕቶ ኣብ ሓንቲ መደብ ከነምፅእ እንታይ لا بأس. ተመረፅና ሓይሽ? ሎማዓንቲ፣ بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبيه ومصطفاه وعلى آله وصحبه ومن والاه وبعد. ካፍቲ በረካት ናይ ዝወርሒ እዚ ሰላት ተራዊሕ። ሰላት ተራዊሕ፣ ንሕና ሰላት ተራዊሕ ኢና ንብሎ፣ ላኪን ከም መሰረት ሰላት ልቅያም እዩ ዝበሃል። ኣይዋ። ኢኻ ኣለኻ? እዋ። ላኪን ንምንታይ እዮም ሰላት ተራዊሕ ኢሎሞ ተበልና፣ ኣብቲ ግዜ ሰሓባ ረዲየላሁ ዓንሁም ክሰግዱ ከለዉ፣ እቲ ሰላቶም ነዊሕ እዩ ነይሩ። ብ200 ኣያ፣ ብ300 ኣያ እዮም ዝቐርኡ ነይሮም። እዋ። ሕጂ ኣርባዕተ ረክዓ ክውድኡ ከለዉ የስተርሕዩ ነይሮም። እስትራሓ። ካብኡ እዩ ተራዊሕ ተባሂሉ። ሕጂ እተን ድሕሪ ኣርባዕተ ረክዓ ተርዋሓ ይብሉኻ። እስትራሓ ወተርዋሓ፣ ያዕኒ ኣስተርሕዩ ማለት እዩ። እዋ። ክሳብ ከም ኣዕሪፉ ብሓድሽ ማለት እዩ። ኣዕሪፉ ማለት እዩ። እዋ። ሕጂ ካብኡ ነቲ ሰላት በገባብ ሰላት ተራዊሕ ተባሂላ። ሊኣኑ ኩል ኣርባዕ ረክዓት ራሓ ስለ ዘለዋ። እዋ። ሰላት ተራዊሕ ከም ቀንዲ ተኣሽሙ ሰይድና መሓመድ ዓለይሂ ሰላቱ ወሰላም ሱና ገይሮምልና። ኣብ ረመዳን ትስገድ ሰላት እያ። قال صلى الله عليه وسلم: من قام رمضان إيمانا واحتسابا غفر له ما تقدم من ذنبه. ስለዚ ካብቲ በረካት ናይ ረመዳን እዛ ሰላት እዚኣ ንሰግዳ፣ ለይቲ ድሕሪ ሰላት ልዕሻ ምስ ኢማም ኮይና ንሰግዳ። እዋ። እዛ ሰላት እዚኣ ሰላት ተራዊሕ ትበሃል፣ ሰላት ልቅያም ትበሃል። ንዓኣ ድሰገዳ ኢማንን ወሕቲሳበን እቲ ዘንቢ ዝሓለፈ ረብል ዓለሚን ይድምስሰሉ ማለት እዩ። ስለዚ ነቲ ሰላት ተራዊሕ ወላ ሱና ደኣ ኹን ሕክሙ፣ እጅማዕ ኣልዑለማ እንታይ ኢሎም? ሱና እዩ ኢሎም። እዋ። ወላ ደኣ ሱና ይኹን እምበረይ፣ ከምቲ ቅድሚ ሕጂ ተዛሪብናሉ ዝነበርና፣ ከም ዝኣመሰለ ሱናታት ክንጥንቀቐሉ እዩ ዝግባእ። ሊኣኑ ጠቕሙ ንዓና እዩ። እዋ። ረብል ዓለሚን ነቲ ጉድለት ዘለና ሪኡ፣ ነቲ ሕምቀትና ሪኡ፣ ከም ዝኣመሰለ መመላእታ ገብረልና። እቲ ፈርዲ ንሰግዶ፣ ኩላህና ኣይኮነን 100 ካብ 100 ነምፅኦ ዘለና። እዋ። ኣለዉ 10 ካብ 100 ዘምፅኡ ኣለዉ፣ ኣለዉ 50 ካብ 100 ዘምፅኡ ኣለዉ፣ ኣለዉ ዋላ ሓንቲ ዘየምፅኡ። ማለት እታ ሰላት ከም ዝሰገዳ ዳእላ ትሕሰብ እምበረይ፣ እዋ። ብደይ ኣጅሪ ዝወፅእ ሰብ ኣሎ። እዋ። ሊኣኑ ከምቲ ሃለዋት ዘለኻዮ ብሰላትካ፣ እዋ። ልክዕ ከምኡ እዩ ዝሕሰብ ማለት እዩ። ስለዚ ኣብኡታት ጉድለት ገሊኦም ብዘንቢ ዝወፅኡ ክህልዉ ከለዉ። እወ። ስለዚ ኣብኡት ጉድለት ዘንቢ ዝርከብ ሒዙ ዝወፅእ፣ ያኒ፣ መሰለን ገለ ሰባት ካብቲ ሰላት ገለ ሕማቕ ነገራት ገይሮም ይወፁ ዶ? ወይ ሰላቶም ካልስ ጠፊኡ ወይ ዝኑብ ሒዞም ዝምለሱ ሰባት ይህልዉ ይኾኑ? እወ፣ ዘንቢ ሒዙ ክወፅእ እኳኒ ኢላ ገለ ፀይቂ ስራሕ ክሰርሕ ኣለዎ ማለት እዩ። ላኪን እቲ ሰላት ኣብ ሓደ ወገን፣ እሱ ኣብ ካልእ ወገን እንከሎ፣ እወ። እቲ ኣጅሪ እንዳጎደለ እንዳደኸመ እዩ ዝኸይድ። ስለዚ كلما عقلت من صلاتك كلما كان لك أجر. ኩልማ ተስተውዕለሉ እቲ ሰላትካ፣ እወ። እቲ ኣጅሩ ከክንዱ እዩ ዝኸውን። ኣይዋ። ኩልማ እቲ ባልሄትካ ኣብ ሰላትካ ኮይኑ፣ ኩልማ እቲ ኣጅርኻ እንዳወፈ ይኸይድ። እወ። ስለዚ ጉድለታት ኣብኡ ዝርከብ፣ በዝን ከምዚ ዝኣመሰለን ረብል ዓለሚን መመላእታ ገይሩልና። እወ። ሕጂ ሰላት ተራዊሕ ክትሰግድ ከለኻ፣ እወ። እንድሕር ረብል ዓለሚን ተቐቢልዎ፣ ኣብቲ ጉድለት ናይቲ ሰላትና ኣብኡ መመላእታ ኸውን ማለት እዩ። ሕጂ ክንደይ ረክዓ ሰላት ተራዊሕ ይበሃል? ድሓር ኣብኣ ሸኽ መሓመድ ዓብድላ ምራባት ከይበልካ ኢኻ ኣለኻ። ምክንያቱ ዝተፈላለየ ዓድታት ዝተፈላለየ፣ ኣብ ዝኾነ ዓዲ እንድሕር ኬድካ ኣሰጋግዳ ዝተፈላለየ ኢኻ ትርኢ። ከም ሃገርና ይኹን ወይ ከም ስዑድያ እውን ዝተፈላለየ ኢኻ ትርኢ፣ ወላ ኣብ ቱርኪ ይኹን ኣብ ዝኾነ ዓለም። ወበቲ ናይ መዛህብ እውን ዝኸይድ ሰብ እውን ክህሉ። ስለዚ ከመይ እዩ እቲ ኣሳግድኡ ወይ ከመይ ከ ክኸውን ኣለዎ? እቲ ኩሉ ዝግበር ዘሎ ኸ ትኽክል ድዩ? እወ፣ ንዑ እኳ ኢና ንጠቅስ ዘለና ሕጂ። ርኢኻ፣ እታ ሰላት ተራዊሕ፣ ከምቲ ሰይድና መሓመድ ዓለይሂ ሰላቱ ወሰላም ዝሰገድዋ 11 ረክዓ ምስ ዊትሪ። ሸሞንተ፣ ሰለስተ ረክዓ ትውስኸለን፣ 11 ኾና። في رواية ابن عباس رضي الله عنهما، 13 ኢልና። ሊኣኑ ምስ ሰይድና መሓመድ ዓለይሂ ሰላም ስለ ዝሰገደ፣ 10 ሰጊዶም፣ ሰለስተ ዊትሪ ገይሮም፣ 13 ኮይነ ማለት። ሕጂ ኣብ ልዕሊኡ ይውሰኽ ድዩ ኣይውሰኽን? ሕጂ ኣብዚ ምስሕሓብ ተረኺቡ። ላኪን ብዙሕ ደሳሕብ የለን። ሊኣኑ እቲ መሰረት ካብ ተረኸበ፣ ደሸግር ኣይኮነን። ሕጂ ገሊኦም ምሽ 20 ረክዓ ይሰግዱ ኣለዉ። ሕጂ ኣብዚ ዓዲ ንሕና 20 ረክዓ ኢና ንሰግድ። ገሊኦም ላ ካብ ሱና ዝወፀ እዩ፣ ገብታት ካብ ሱና ዝወፀ ኣይኮነን። ሊኣኑ ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? ሰላቱ ለይሊ መትና መትና። ሰላት ናይ ለይቲ ስኒ ክልተ ክልተ እዩ። ስለዚ ዊትር ምስ ለይቲ እያ ትሕሰብ። እወ፣ ደሓን፣ እወ። ሰላት ተራዊሕ ምስ ለይቲ እዩ ዝሕሰብ። ወሰን ደይብሉ ስኒ፣ ወሰን ደይብሉ ክልተ፣ ክልተ፣ ክልተ። ሕጂ ክልተ፣ ክልተ ጌርካ ስኒ ክሳብ 20 እውን ክትበፅሕ ትኽእል ኢኻ። ስለዚ ምስ ቅያመ ለይሊ እዩ እወ፣ እሱ እንድዩ ከምኡ ኩሉ እኳ ቅያም ለይሊ እዩ። በስ ናይ ረመዳን ስለ ዝኾነ ኣብዚ ግዜ እዚ ይስገድ ኣሎ ማለት እዩ። ሕጂ ርኢኻ ኣለኻ፣ 11 ሰጊድና ወይ 13 ሰጊድና ወይ 23 ሰጊድና፣ ንሕና ኣብቲ ከባቢ ናይ ሱና ኣብኡ ኢና ዘለና ማለት እዩ። ካብኡ ኣይወፃናን። ሕጂ ኣበይ ንመፅእ? ሓንሳ ሓንሳ፣ ተወሳኺ ገለ ጉዳይ ይርከብ። ድሕሪ ክልተ ረክዓ ኣሽሃዱ ኣን ላ ኢላሃ ኢላላህ ከምኡታት ትብሉ። ኣብ መንጎ መንጎ። ኣብዚ ዓዲ፣ ኣሰላት ዓለ ነቢ ገብሩ። ሓቂቀተን ኣብቲ ሱና ተመሊስና ግልጽ ኢልና ተርኢናዮ፣ ከምኡ ዝኣመሰለ የለን። ከምኡ ኣሎ ድማ ከምኡ ኣሎ ክብል ዝኽእል የለን። ንምንታይ? ማስረጂ ምጻለይ ክትብሎ ኢኻ፣ ማስረጂ ድማ የለን። ስለዚ በቲ ሱና ተኸቲልና ክንሰግድ እዩ ዝግባኣና ማለት እዩ። ዊትሪ ምስኣ እንድያ፣ ድሕሪኣ እንድያ ንሰግዳ። ሕጂ፣ ኣብቲ ናይ ኣሕናፍ ክሰግዱ ከለዉ እንታይ እዮም ዝገብሩ? ክልተ ረክዓ ምስ ሰገዱ ኣተሕያት ይኣስሩ። ይትስኡ ከም ብሓድሽ። ልክዕ ከምታ ናይ መቕሪብ። ሕጂ ጠብዓን ኣውታት ምስ ሓተትና ኢሎምና፣ ሓንቲ ሓዲት ኣላ፣ ነዚ ምልክት ትህብ ኢሎምና። ትድግፎ። ላኪን ዝበዝሕ፣ ኣሓዲት ነቢ ዓለይሂ ሰላቱ ወሰላም ወይ ተግባሮም ናይ ሰይድና መሓመድ ዓለይሂ ሰላቱ ወሰላም ክልተ ረክዓ ሰጊዶም ሰላመት መሊሶም ዳሕራይ ሳልሰይቲ የምፅኡ ወይ ድማኒ ሰለስቲአን ተር ኣቢሎም ብሓንሳእ ይሰግድወን ነይሮም። እዚ ሳብት ዓን ብሓንቲ ተሻሁድ ማለት እዩ። እወ፣ ብሓንቲ ተሻሁድ። ሕጂ ንምንታይ ንመፅእ? ሕጂ ኣብቲ ናይ ዱዓ ኣልቁኑት ንመፅእ። ኣብታ ሳልሰይቲ ምስ ወዳእና፣ ሕጂ ከምቲ ኣብ ሱና ናይ ሰይድና መሓመድ ዓለይሂ ሰላቱ ወሰላም ዘሎ እንታይ እዩ ዘሎ? ክልተ ተኣሽሙ፣ ሰለስተ ረክዓ ምስ ወዳእካ፣ ወይ፣ ርኩዕ ጌርካ ምስ ተመለስካ ዱዓ ኣልቁኑት ትገብር። اللهم اهدنا فيمن هديت وعافنا فيمن عافيت وتولنا فيمن توليت وبارك لنا فيما أعطيت وقنا واصرف عنا شر ما قضيت فإنك تقضي ولا يقضى عليك إنه لا يذل من واليت ولا يعز من عاديت تباركت ربنا وتعاليت. حديث الحسن بن علي رضي الله عنه. ኣብ ናይ ኣሕናፍ እንታይ ይገብሩ? ኣብታ ሳልሰይቲ ረክዓ ቁርኣን ምስ ወድኡ፣ ኣላሁ ኣክበር ይብሉ፣ ጠጠው ኢሎም ከለዉ። ሕጂ ሱቕ ይብሉ፣ ኣብቲ ተኣሹ ፍስር ዱዓ ገብሩ ማለት እዮም። ድሕሪኡ ርኩዕ ገይሮም ከም ብሓድሽ ይምለሱ። ላኪን እዚኣ ኣነ፣ ሕጂ እዚኣ ከምዚኣ መሰል ማስረጂ ላታ ክብላ ኣይክእልን እየ። ሩበማ ክህሉ ይኽእል እዩ። ሊኣኑ ጅምሁር ኣልኣሕናፍ ከምዚ ክገብሩ ከለዉ ኣኪድ፣ ደሊል ኣለዎም ማለት እዩ። ኣይዋ፣ መሰለት ኣልፊቅህ። እወ። ሕጂ ፊ ሱና ኣይضን፣ ኣክንዲ ርኩዕ ጌርካ ምስ ተመለስካ ዱዓ ትገብር፣ ገና ከይረካዕካ ከለኻ፣ اللهم اهدنا فيمن هديت። ሕጂ እዚኣ ምስቲ ናይ ኣሕናፍ ትራኸብ ኣላ። ግን እንታይ ኢና ንብል ኣለና ንሕና? ኣላሁ ኣክበር ምባል። ሕጂ ንምንታይ እዮም እዞም ኣላሁ ኣክበር ዝብልዋ ዘለዉ? ምእንቲ ነቲ ክወርድ ዝሓስብ ዘሎ መጠንቀቕታ ክኸውን። ላኪን ኣነ ብል መስረጃ ከተድልያ እያ። ዓላ ኩሊ ሓል በጋባብ ሰላት ተራዊሕ ከምዚ እዩ ማለት እዩ። ጠብዓን ሰይድና መሓመድ ዓለይሂ ሰላቱ ወሰላም ክሰግዱ ከለዉ ቅያመ ሌል፣ ስትና ዓኢሻ ረዲየላሁ ዓንሃ እንታይ ትብል? كان يصلي صلى الله عليه وسلم ركعتين لا تسل عن حسنهن وعن طولهن. ያኒ ትሕተት ክንምንታይ ምንዋሕ ነዊሕ ኣቀራርኣ ኣቕሩ ነይሮም። ወቲ ኣሰጋግዳ ድማ ከመይ ክፅብቕ ዝነበረ ስኒ ኣይትሕተት። ካልእ ዓይነት እዩ ነይሩ ማለት። ሕጂ ዑለማ እንታይ ኢሎም? እቲ ነዊሕ ዝቐርእ ድሓን ኣብ 20 ግበሮ ምእንቲ ነቲ ሰብ ኣኸፍ ክኸውን። ነቲ ውሑድ ዝቐርእ ድማ ኣብ ሸሞንተ ይግበሮ ይብሉ። ዓላ ኩሊ ሓል እንታይ እዩ ዘሎ? ንሕና ኣብ ውሑድን ብዙሕ ነዊሕን ምቕራእን እንታይ ኣሽሙ ኣሎ? ከም ኣብ ድሌትካ ተመርኮሰ እዩ፣ ኣብቲ ናይ ኢማም ድሌት። ገለ ሰብ ኣሎ ሕጂ እወ፣ ሕጂ እንታይ ይምስለካ? ወላ ሕጂ እውን ኣብ ካልእ ሃገራት እንድሕር ርኢኻዮ፣ ዳርጋ ኣብ ዩቲዩባት እንድሕር ርኢኻ፣ ኣስራዕ ሰላ ወላ ክትሰምዖ ኣይትኽእልን እንታይ ይብል ኣሎ ማለት እዩ። ከምዚታት እውን ኣሎ። ጀማዓ፣ እዚ ካበይ እዩ ዝመፀ ሕጂ እዚ? ማዕለሽ ኣይትሓዘለይ፣ እዚ ዘረባ እዚ ኣነ እንታይ እዩ ዝብል? ኣኽሻ ንመላገፂ ንገብሮ ኣለና ከይንኸውን። እዚ ኣብ ገሊኡ ኣብ ዝረኣይ እዚ ሰላት ኣይኮነን። وأنا أعتقد في اعتقادي ኣነ እዚ ረቢ ተቐቢሉሉ ኣይተቐበሉን ኣነ ይፈልጥን እየ። ግን ኣነ ከምኣ ገይረ ተትሰግድ እዛ ሰላት እዚኣ ኤክስ እየ ዝገብረላ። ሰላት ኣይኮነን እዚ። ኣላሁ ኣክበር፣ ኣላሁ ኣክበር። ላ፣ እዚ መላገፂ እዩ። ከምኡ ጌርካ ኣይግባእን እዩ። ሰላት ጡማእኒና። ያኒ ብዙሕ ክትቀርእ ኣይደለኻን፣ ድሓን ቁሩብ ተይቀሪእካ፣ በስ ዓቕሊ ዘለዎ ዝስማዕ ድርዳእ። ወላ እውን ነዊሕ ክትቀርእ ደሊኻ እውን ቀስ ኢልካ ቅራእ። ያኒ ኣሎ ኣቀላጥፋ ክትሰምዖን ከተስተውዕለሉን ክትርድኦ ትኽእል ኣቀራርኣ ኣሎ። ኣማ ከምዚ ጌርካ ሰላት እዚ መላገፂ ንገብሮ ኣለና ከይንኸውን ይፈርሕ እየ ኣነ። ብጣዕሚ የሰንብደኒ እዩ ኣነ። ዓላ ኩሊ ሓል እቲ ምንዋሕን ደይ ምንዋሕን እቲ ኢማም ዳኢመን ነቶም ምስኡ ዘለዉ ከመይ ከም ምዃኑ ኩነታቶም ድፅመሙ ድዮም፣ ካብቶም ዓበይቲ ሰባት ድዮም፣ ሕሙማት ድዮም፣ እዚ ናቶም እቲ ግምት ክገብር ኣለዎ። ኣሕዋሎም ሪኡ ንዓኣቶም ዝኸውን ገይሩ ይቐርኣሎም፣ ድሓን ደሸግር ኣይኮነን። ኣሃም ሸይ ድግድሸና ንሕና ኣብ መጨረሻ እንታይ እዩ? እዛ ሰላት እዚኣ ኣብዚ ወርሒ እዚ ካይትሓልፈና። ሊኣኑ ኣሎ ገሊኡ ሰብ ንኽፃወት ጠላዕ ኢሉ ወይ ቴሌቪዥን ክርኢ ኢሉ ሰላት ተራዊሕ ይገድፍ። ብሕልፊ ዓቢ ሰብ ክኸውን ከሎ ነውሪ እዩ። الصحابة رضي الله عنهم ክሰግዱ ከለዉ كان الرجل يأتي يتهادى بين رجلين. ብክልተ ኣሰብኡት ተደጊፉ ይመፅእ ነይሩ ክሰግድ ምእንታን። فما بالك ሕጂ ድማ ድሓን ኣብ ኩርሲ ኮፍ ኢልካ እውን ስገድ። ግን ኣብዚ ዕድመ እዚ በፂሕካ ከለኻ፣ ኻላስ ንሞት እንዳተፀበኻ ከለኻ፣ ኣብ ገዛ ኮፍ ኢልካ ደድልይን ደድልይን ክትዛረብ፣ ንሙሰልሰላት ክትርኢ፣ ወይ ድማ ንጠላዕ ክትፃወት ወይ ገለ ምእንትን ለይቲ ከተብል፣ ላ። ኣብዚ ግዜ እዚ ናብ ረቢ ልዓለሚን ክንውጃህ ኣለና ማለት እዩ። نسأل الله لنا ولكم بارك الله التوفيق فيك والرشاد. ሸኽ መሓመድ ዓብዱ። ድሓር ናይ መጨረሻ ምናልባት ኣብዛ ጉዳይ ካልእ ሰብ ማለት ኣብ ረመዳን ጥራሕ ደይኮነስ ኣብ ካልእ ግዜ እውን ልክዕ ከምዚ ሕጂ ናይ ሰላት ተራዊሕ ዘሎ ገይሩ ክሰግድ ሰብ ይኽእል ዶ ዝብል። هو الأصل እንታይ እዩ ዘሎ መስለካ? ቅያም ሌል ቀጻሊ እዩ። ግን ረመዳን ስለ ዝኾነ፣ شهر الرحمة፣ እቲ العمل الصالح ዕፅፊ ዕፅፊ ስለ ዝኾነ፣ ተርኪዝ ጌርካ እዛ ሰላት እዚኣ ትሰግዳ። ላኪን ከምቲ ኣድላይ ጥቕሚ ናይ ነብስና ቀጻሊ ክኸውን ኣለዎ። ግድን ኣይኮነን 11 ረክዓ ክትሰግድ፣ ወላ ክልተ ረክዓ ተተኻኢሉ ኣርባዕተ፣ ከክም ክእለትካ። ኣልሙሂም ቅድሚ ፈጅሪ ኮይኑ ወይ ካይደቀስካ ኮይኑ ወይ ድማ ደቂስካ ኣብ መንጎ ተሲእካ ኮይኑ ክልተ ረክዓ ኣርባዕተ ረክዓ ብድሕሪአን ዊትሪ ትሰግድ፣ እዚ ኸይር ወበረካ። ስለዚ ኣብ ንሕና ምሽ ብዝሓለፈ ሰሙን እንታይ ኢልና? ረመዳን ቤት ትምህርቲ እዩ፣ መድረሳ እዩ። መድረሳ ተድሪብ፣ ትሬን እዚኦም ዝብልዎ ብእንግሊዝ፣ ከምኡ እዩ፣ ተድሪብ እዩ። ሕጂ ነዚ ንሰግዶ ኣለና ንዓና ተድሪብ እዩ። ከምኡ ጌርካ ካብ ከኣልካ ብድሕሪ ረመዳን እውን ከምኡ ጌርካ ክትሰግድ ስኒ ኣድላይ እዩ። ስለዚ السلف الصالح ግዜ ሰሓባ ወታብዒን ፉላን ኣይሰግድን እዩ ኢሎም ይዛረቡ ነይሮም። ላኪን الأصل ኩሎም እዮም ይሰግዱ ነይሮም፣ ቅያም ሌል ይሰግዱ ነይሮም። ስለዚ ሰይድና መሓመድ ዓለይሂ ሰላቱ ወሰላም ንዓብዱላህ ብን ዑመር ረዲየላሁ ዐንሁማ እንታይ ኢልዎ? نعم الرجل عبد الله لو كان يقوم من الليل. نعم الرجل عبد الله لو كان يقوم من الليل. ብድሕሪኣ ኢልካ ዓብዱላህ ብን ዑመር ረዲየላሁ ዐንሁ ما ترك قيام الليل. ቅያም ሌል ብጭርሻ ኣይገደፎን። ከምኡ እዩ ድማ እዚ ጉዳይ። نسأل الله لنا ብሕክማ ገይሩ ተኣሽሙ ገይሩ። ስብሓንላህ። ሓውና ኣብዚ እንታይ ይብል ኣሎ? ወላ ሓፂር ይኹን ግን ክርዳእካ ኣለዎ። ፍዕለን እቲ ቁርኣን ንምንታይ ድዩ ረብል ዓለሚን ኣውሪድዎ ዘሎ? ክልፍልፎ ድዩ ኣውሪድዎ ዘሎ? ኣይኮነን። ከተስተማቕሮ፣ ከተስተማቕሮ፣ ተፈኩር ክትገብረሉ፣ ተኣምራት ዲኹም ትብልዎ? ተኣምራት ክትገብረሉ። እንታይ እየን እዘን ቃልሲ እንታይ እየን እዚኣተን? ኣንታ ሸኽ ፉላን፣ ዓንተወይ ከምዚ ሰሚዐ እቲ ኢማም ይቐርእ ነይሩ እሞኒ። ላኪን ኣልሓምዱሊላህ ረብል ዓለሚን ንሕ ክብል ኮይኑ፣ እዚ ወላ ሓንቲ ላ ነብስኻ ይርዳእካ፣ ወላ ነቶም ምሳኻ ዘለዉ ኣይርድኦም። እዚ መላገፂ እዩ። ግን ከምቲ እዚ ሓውና ዝብለሉ ሓቂ እዩ። ወላ እንሻኣላህ ሰለስተ ኣያ ኣርባዕተ ኣያ ኹና፣ ላኪን ቀስ ኢልካ ትቐርአን። እቲ ዝመፅእ ዘሎ ክፈልጥ ኣለዎ። ሓደ ሓደ ግዜ ትሰምዖን ኢኻ። እቲ መቐረት ናይቲ ቁርኣን እውን ፅቡቅ ጌርካ ክትሰምዖ ከለኻ ደስ ይብለካ። ርኢኻ ኣለኻ? እቲ ተኻኢሉ ኩሉ ቁርኣን ኣብ ወርሒ ይቕራእ፣ ያኒ ብሰላት ተራዊሕ። እቲ ተኻኢሉ ዓለ ልኣቀል ብህዱእ፣ ብህድኣትን ብቕሳነትን ክቕራእ ኣለዎ። ኣማ ከምዚ ጌርካ፣ ከምዚ ድቃዳደም ዘሎ ምስ ካልእ ሰብ ከምዚ ጌርካ ቀረኣ ክቐርእ ላ። እዚ ካብኡ ክንርሕቕ ኣለና። ጠይብ፣ ባረከላሁ ፊክ። ምናልባት ሕቶታት ናይ ሰባት ኣሎ ክንምለሶ ኢና፣ ንዕኡ ክንርኢ። ናይ ተራውሕ ብሓፈሽኡ ስኒ እቲ ጥቕሚ፣ ዓብይ ጥቕሚ እዩ ዘሎ ኣብ ረመዳን። ያኒ ፎርሳ ከቢር፣ ዓብይ ዝኾነ ዕድል እዩ ንደቂ ሰባት። ከመይ ጌርና ክንጠቓቐላ ንኽእል ሕጂ እዛ ተራውሕ ኣብ ረመዳን ትኸውን ሲ ከመይ ጌርና ነቲ ሰብ ኣጠቓሊልና እንታይ ዓይነት ምዃና ጥቕሚ ከም ዘለዋ ክንነግሮ ንኽእል? ጠቕማ ኢለካ እንዲ። ያኒ ዝበለፀ ኣው ዝዓበየ ጥቕሚ ናይ ሰላት ተራዊሕ እቲ ጉድለት ኣብ ሰላትና ዝርከብ ንዕኡ መመላእታ እዩ። ሰይድና መሓመድ ዓለይሂ ሰላም እንታይ ኢሎም? ሸረፉ ልሙእሚን ቅያሙሁ ብሌል ኢሎምና። ሸረፍ ክብሪ ናይ ኣስላማይ ኢማን ዘለዎ ሰብ ቅያሙሁ ብሌል። ኣብዚ ድማ ኩሉ ቅያም ሌል ግድን ኣይኮነን፣ ሰዓት 2 ሰዓት 3 ክትስእ። ላ፣ ቅያም ሌል ድሕሪ ልዕሻ ክሳብ ፈጅሪ እዩ። ስለዚ፣ እዘን ዝስገዳ ዘለዋ ረክዓት እዚኣተን ረብል ዓለሚን ተተቐቢልወን ነቲ ጉድለት ዘሎ መመላእታ ወይ ድማ ረቢ ሂብካ ንሕር ማሻኣላህ ካብቶም ልዕል ዝበሉ ተኾንካ ድማ እቲ ሪፍዓት ደረጃ ትኾነልካ ማለት እዩ። ስለዚ ካብዚ ዝኣመሰለ ጥቕሚ እንታይ ደሊና? ንሕና እዛን ሰላት ንሰግደን ዘለና፣ እዚ ፈርዲ ንሰግደን፣ እዘን ሓሙሽተ ንሰግደን ዘለና ኩላህና ኣይኮናን ንተኣማመን እኑ ሰላትና ኩሉ 100 ብ100 እዩ። ላ፣ ጉድለት ከም ዘሎ ኩላህና ንተኣማመን። እስኻ ኣነ ክሰግድ ከለኻ ሓንሳ ሓንሳ ብሸገርገር ትሕልፎ እቲ ሰላት። እዚ ኩሉ ጉድለት ዝርከብ፣ እዚ ኩሉ ጉድለት ዝርከብ ርኢኻ መተካእታ ናቱ፣ መመላእታ ናቱ እዚአን ሱነን ብልዕሙም ወሰላት ተራዊሕ ዓለ ወጅህ ልኹሱስ ማለት እዩ። ባረከላሁ ፊክ። طبعا من قام رمضان إيمانا واحتسابا غفر له ما تقدم من ذنبه، ومن قام ليلة القدر إيمانا واحتسابا غفر له ما تقدم من ذنبه. እወ ኣጅሪ ረብል ዓለሚን ክህበኒ፣ ላ ሱምዓ ወላ ሪያ፣ ወይ ንሰብ ከርእያ ኣይኮንኩ ወላ ንሰብ ከስማዕ ኣይኮንኩ። ወእቲ ተኣሽሙ እቲ ዋዕዲ ናይ ረብል ዓለሚን ሓቂ ከም ምዃኑ ተኣማሚነ ድሕሪ ሰጊደየን ረብል ዓለሚን መግፊረቱ ዝኑብ ገብረለይ፣ ይምሕረኒ። ኢንሻኣላህ ረበና ወፍቅ ኢንሻኣላህ። እሞ ናብቲ ሕቶታት ክንምለስ መስለኒ። እንታይ እዩ ዝብል ዘሎ? ብርቱዕ ንፋስ እንድሕር ክነፍስ እንከሎ እንታይ ዱዓ ዝግበር? ጠብዓን ብርቱዕ ንፋስ ክመፅእ ከሎ እዚ ተኣሽሙ ኖዕ ምን ኣንዋዕ ልእብትላ እዩ። ወይ ድማ ሓንሳ ሓንሳ ድማ መቕፃዕቲ ክኸውን ይኽእል እዩ። ነስኣሉ ላህ ሰላመተ ወልዓፍያ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ከምኡ ነገር ክርከብ ከሎ፣ اللهم إني أسألك خير هذه الريح وخير ما أرسلت به وخير ما أرسلت له، وأعوذ بك من شر هذه الريح ومن شر ما أرسلت به. ከምኡ ኢልካ ዱዓ ትገብር ማለት እዩ። اللهم إني أسألك خير هذه الريح وخير ما أرسلت به، وأعوذ بك من شر هذه الريح وشر ما أرسلت به. ኸይር እንድሕር ኣለዎ ኮይኑ ካብቲ ኸይራ ይሓተካ ኣለኹ። እንድሕር ሸር ኣለዎ ኮይኑ ድማ ካብኡ ክተገላግለኒ ይልምነካ ኣለኹ ኢልካ ዱዓ ትገብር። هذا الدعاء المأثور عن النبي عليه الصلاة والسلام. صلى الله عليه وسلم. بارك الله فيك ሸኽ መሓመድ ዓብደላ። መሰጋገሪ ኣላትና ክንምለስ ኢና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ዕላል ኣቦታት። ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ሸኽ መሓመድ ዓብደላ፣ ካልእ እንታይ ሕቶ ኣሎ? ምናልባት ብዛዕባ መስሕ ዓላል ኹፈይን፣ ሰብ ውዱእ ገይሩ ካልሱ ኣግባብ ናቱ፣ ብዙሕ ሰብ ብፍላይ ኣብ ሃገርና ዘለውን ኣይጥቀመሉን እዩ መብዛሕትኡ ግዜ። ግን እዚ ሱና እዚ፣ ካብቲ ማህጁር ክኸውን ይኽእል እዩ ኣብ ገለገለ ሃገራት። ስለዚ እቲ ኣግባብ ናታ ከመይ እዩ? ዓላ ኩሊ ሓል እንታይ ኣሎ መስለካ? المسح على الخفين ሓደ ካብቲ التيسير። ተይሲር እንታይ ንብሎ ብትግርኛ? ወሳህል፣ ፎኪስ ነገር ገይርልና፣ ቀሊል ገይርልና ናይ እቲ ስትያት ጉዳይ። ድዮም ዝብልዎ? እ? ያኒ ኣፋኺሱልና እዋ፣ ኣፋኺሱ፣ እዋ። ወሊኣኑ ቀሊል ገይሩ። ሓደ ሓደ ግዜ ጸገም ወይ ብዛሕሊ ክኸውን ይኽእል እዩ፣ ወይ በቲ ሳእኒ ተኸዲንካዮ ዘለኻ ከቢድ ሳእኒ ክኸውን ይኽእል እዩ፣ ወይ ብናይ ሕማም ጉዳይ ክኸውን ይኽእል እዩ። ስለዚ ምእንትን ካይትጽገም ኢሉ ረብል ዓለሚን ኣብዚኣ ስኒ ኣብኣ እንከለኻ ክንዲ ኣውጺኻ ትሕጸብ እግርኻ፣ ኣብኣ ጌርካ መስሕ ክትገብር ትኽእል ኢኻ ኢሉ ረብል ዓለሚን። ያኒ እዚ ካብቲ ተኽፊፍ ማለት እዩ። እዋ። ما جعل عليكم في الدين من حرج። من حرج። ኢኻ ኣለኻ? እዋ። ኣበደን ሓረጅ የለን ኣብ ዲን ኣልእስላም። الفقهاء እንታይ ይብሉ? المشقة تجلب التيسير። ከቢድ ነገር ብኡ እቲ ፎኪስ ይመጸካ። እዋ። ክትሪኦ ከለኻ ብታሽሙ ከቢድ ኮይኑ ይስማዓካ፣ ላኪን እዋ። ብኡ ድማ ረብል ዓለሚን ኣፍኩስ የብለልካ ማለት እዩ። እዋ። ሕጂ እዚ المسح على الخفين። الخفين እንታይ ማለት እዩ? ኣወል ሸይ الخفين ብቆርበት ተሰርሐ ሳእኒ ዝመስል እዩ። እዋ። ምፍካሱ ከም ሽራብ ይመስል። እዋ። ላኪን፣ እቲ መስርሒኡ ድማ ብቆርበት እዩ ተሰሪሑ። እዋ። ሕጂ እዚ ኹፍ ይበሃል። እዋ። ሕጂ እዚ፣ ጋሊበን ኣብ ግዜ ዛሕሊ ከምኡ ተኸዲኖም ነዚ ዝጥቀምሉ ነይሮም ማለት እዩ። እዋ። እቲ ሽራብ ከ ደኣ፣ ሽራብ ከ ደኣ ከመይ መጺኡ እንተኢሎሞ፣ እዚ እወ ሕጂ ዘሎ ቅያስ። ካልሲ፣ እወ። እወ፣ ቅያሰን። ቅያሰን እንታይ ማለት እዩ? እወ። ያኒ ንዕኡ ዝማሰል ስለ ዝኾነ። እወ። እሱ እዚ፣ እዛ ሽራብ ከምዚኣ እያ፣ በስ እዚኣ እወ። ብታሽሙ እያ ተሰሪሓ፣ ብቆርበት ተሰሪሓ? እዚኣ ሓንቲ ብቆርበት ተሰሪሓ፣ እዚኣ ድማኒ እወ። ብጎልፎ፣ ብፈትሊ ብፈትሊ፣ እወ። ወይ ገለ ተሰሪሓ ማለት እዩ። እወ። ስለዚ ቅያስ ንዓኣ ትመስል ስለ ዝኾነ ብኣ ድማኒ እቶም ፉቃሃ ይኸውን ኢሎምና ማለት እዩ። እወ። ሕራይ። እዚ المسح على الخفين፣ ኣብ ናይ ግዜ ዛሕሊ ጥራሕ እዩ ዝኸውን? ላ፣ ኣብ ዝኾነ ግዜ ክኸውን ይኽእል እዩ። እወ። ግድን ኣይኮነን ዛሕሊ ክህሉ፣ ግድን ኣይኮነን ሕሙም ክትከውን፣ እወ። ግድን ኣይኮነን ተኣሽሙ ክትኸውን። እወ። ላኪን ኣነ፣ ሽራብን ሳእንን ተኸዲነ ኣለኹ። ሕጂ ምእንቲ ውዱእ ክገብር ነዚ ሳእኒ ውፅኢኻ፣ ነዚ ሽራብ ኣውፂኻ ንክትሕፀብ፣ ዳሕራይ ከም ብሓድሽ ክትከዶ መሸቀ ስለ ዘለዎ፣ ረብል ዓለሚን ድማኒ ኣቢልልና፣ ኣፋኺስልና፣ ኣንኮለና መስሕ ክንገብር ይኽእል ኢና። ሕራይ ድኾነ ድየ ኣንከለኹ፣ ኣብ ድኾነ ግዜ ደ መፅአ መስሕ ክገብር? ክንዲ ምንታይ ግዜ እየ ደድሊ? እዚ ድማ ሽሩጥ ኣለዎ። ሕጂ እንታይ ኢሎምና ፉቃሃ? المسح على الخفين ተቅሪበን ሰለስተ ድን ኣርባዕተ ሽሩጥ ኣለዋ፣ ክንጠቕሰን ኢና። ቀዳመይቲ፣ ኣነ ክኸደኖ ከለኹ ነዚ ሽራብ እዚ ወይ ነቲ ኹፍ ክኸደኖ ከለኹ ዓላ ጠሃራ ክኸውን ኣለኒ። እንታይ ማለት እዩ ዓላ ጠሃራ? ያኒ ራፊዕ الحدث الأكبر والحدث الأصغر። ያኒ ጣህር፣ ውዱእ ገይረ ኣለኹ ማለት እዩ። ብደንብ ውዱእ ገይረ ነታ ሽራብ ወይ ነታ ኹፍ ይኽደና። እዚ ቀዳመይቲ። ካልኣይቲ፣ እታ ኹፍ ወይ እታ ሽራብ ዝኸደና ዘለኹ ጣሂራ ክትከውን ኣለዋ። ነጃሳ ከለዋ የብላን። ሊኣን ነጃሳ ተብል ማ የጁዝ፣ ኣይግባእን። ሳልሳይ፣ ኣብቲ ግዜ ሸርዕ ዘፍቀዶ ኣብኡ ክኸውን ኣለዎ። ከም ንኣብነት? እወ። ንገያሻይ ሰለስተ መዓልትን ሰለስተ ለይትን። ንተቐማጣይ ድማኒ 24 ሰዓት፣ ዮም ወለይላ። ሕራይ መዓስ እዩ ክጅምር? ሕጂ ኣነ ክሓስብ ደልየ። ሕጂ ኣነ ውዱእ ገይረ ሽራበይ ተኸዲነ እያ። ሃል ሕጂ ድያ ሒሳብ ክጅምር ናይ 24 ሰዓት? ላ። መዓስ ድያ ኢለ ክጅምር? ኢሎምና مع أول مسحة። ሕጂ ኣነ መሰለን ምሽ ሰዓት 4:30 ኣሎ። ሕጂ መሰለን 4:30 ተኸዲነ፣ ግን ሰዓት 6:30 ክኸውን ሽቓቓት ወፅየ፣ ውዱኣይ ገይረ፣ መስሕ ገይረ። ሕጂ እታ ግዜ ካብዚኣ እያ ትጅምር። ካብታ መጀመርያ መስሕ ማለት። ካብታ መጀመርታ መስሕ ትገብራ። ወላ 24 ሰዓት ይግበር መስሕ ኣይገበርኩን፣ ወላ 24 ዘሸግር ኣይኮነን። ካብታ መጀመርታ መስሕ ትገብረላ ካብኣ ትጅምር። ሽዑ 24 ሰዓት ሓሲብካ ድማ እንድሕር 24 ሰዓት ኣኺሉ ግዴታ ኮይኑ ከተውፅኦ ኣለካ። 48 ሰዓት ክኸውን እዩ ማለት እዩ መሰለን። ከከም እንታ ሽሙ ክኸውን ይኽእል እዩ። ጠብዓን ገያሻይ ድማኒ፣ ገያሻይ ጉዳዩ ሽግሩ ብርቱዕ ስለ ዝኾነ ሰለስተ መዓልትን ሰለስተ ለይትን ገይሩ ኣሎ ረብል ዓለሚን ማለት እዩ። እዚ ኩሉ እዚ እንታይ እዩ ደርእየና? ዩስር ዲን። ሪኢኻ ኣለኻ? لا يريد الله عز وجل بالناس العسر، إنما يريد بهم اليسر. ክዕስረና ኣይኮነን ረብል ዓለሚን። ውዱእ ግበሩ፣ ከምዚ ጌርኩም ክትሰግዱ፣ ላ። በታ ከከምታ ኩነታትካ ደላ፣ ከምታ ከሸግረና ዘይኮነስ ብጣዕሚ ከፍኩሰልናን ገለ። እወ፣ እንድሕር ከሸግረካ መሲሉ ረብል ዓለሚን የፍኩሰልካ። መፍኮስ ይገብረልካ። ሪኢኻ ኣለኻ? ሕጂ ኣብዛ ናይ ውዱእ ምሽ ከምኡ ኢልና፣ ኣብ ጾም ከ? ኣብ ጾም እንድሕር ገያሻይ ኮንካ ወይ ሓሚምካ ኣለኻ፣ ደሓን ኣፍጥር፣ ዳሕራይ መዓልቲ ተቐድየ ንብለካ። ኣብ ሰላት ከ? ኣነ ሕጂ ጠጠው ኢለ ክሰግድ ኣይክእልን፣ ሓሚመ እየ ዘለኹ። ኮፍ ኢልካ ስገድ ኢልካ። ኮፍ ኢለ እውን ኣይጥዕመንን እዩ። ኻላስ። ኣቢልካ ኣብ ዓራትካ ደቂስካ ከለኻ ትስገድ። ከም ክእለትካ። ኣህም ሸይ እቲ ፈርዲ ክካየድ ኣለዎ። ማይ ተሳኢኑ። ወይ ማይ እንድሕር ተኣሽሙ ማይ እንድሕር ተሓፂበ ይጎድኣኒ እዩ ኢልካ ድሓን ኣብሽር ኣጆኻ ኣይትሸገር። ተየሙም ተባሃለ ኣለና። ተየሙም ከምቲ ኣገባብ ናቱ ፍሉጥ እዩ። ተየሙም ጌርካ ድማ ትሰግድ። ርኢኻ ኣለኻ? ሕጂ እቲ المسح على الخفين ከም ዝኣመሰለ ካብቲ ረብል ዓለሚን መፋኾሲ ገይረልና ዘሎ ሓደ ካብኡ እዩ ማለት እዩ። نسأل الله لنا ولكم التوفيق። ስለዚ ሓደ ካብቲ ሕቶታት ዝበልዎ እቲ ዝመለስካዮ ኣሎ ማለት እቲ ናይ ካብቲ መሲሕ ዝጅምር ምዃኑ። እወ፣ መጀመርያ ካብ መሲሕ ይጅምር እምበር ከምዚ ካብ 10 ክሳብ 10፣ ሕጂ 10 ጌርካዮ፣ ውዱእ ጌርካ 10፣ ንዕኡ ጌርካዮ ክሳብ እታ ትመፅእ ዘላ 10 ማለት ኣይኮነትን፣ ግን ኣብታ ንስኻ ዝገበርካላ መስሕ ካብኣ ትጅምር ማለት እዩ። መጀመርታ ዝመሳሕካላ ካብኣ ትጅምር ማለት እዩ። ባረከላሁ ፊክ። ገለ ሰብ ኣሎ ሓንቲ እግሩ ሕፅብ መሰበለ ካልሲ ይገብር፣ ድሓር መሊሱ እታ ሓንቲ ይሓፅባ ካልሲ ይገብር። ጠይብ። ወይሲ ከምኡ ድዩ ክገብር ዘለዎስ ወይ ክልቲኡ ተሓፂቡ ወዲኡ እቲ ውዱእ ወዲኡ ይበሃል ማለት እዩ? ላ፣ እዚአን ገለ ሰብ ከምኡ ዝገብር ኣሎ። ሽግር የብሉን። ግን እንታይ ኣሎ ምስለካ? ፉቃሃ እንታይ ይብሉኻ? الموالاة። ያኒ ተኣሽሙ ብተርታ፣ እወ። ምፍልላይ ክህሉ የብሉ ማለት ኣነ እዚኣ ሓፂበያ ሕጂ። እዚኣ ምሽ ተሓፂባ ኣላ። ሓደ መፂኡ ኣሻቒልኒ ዛሪበ ዛሪበ ኣዕሊለ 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 ሽዑ እዚኣ ነቒፃ እዚኣ ክሕፀብ ድየ? ላ ይብለካ። እዚኣ ካይነቐፀት ኮላ እቲኣ ሓንቲ ክትሕፀብ ኣለዋ። ሕጂ ኣብቲ ክትሕፀብ ከለኻ እግርኻ እንድሕር ተሓፂብካ ካልሲ ክትገብር ኮንካ ኣንቂፅካያ ዲኻ ካልሲ ክትገብር? ወላ ካየንቀፅካ። ካየንቀፅካ ተኮይና ሽግር የብላን፣ ሊኣኑ ክሳብ እታ ሓንቲ ሓፀብ ኣይትነቅፅን እያ። ትርክበላ። ላኪን ኣንቂፅካ ክትብላ ትኽእል ላ። ኣብ ሓረጅ ካይንኣቱ ምእንታን፣ ዋላ ዘረባ ናይ ዑለማ ብዙሕ ተሃለዎ፣ ላ፣ ኣሕሰን፣ ተኣሽሙ ካይነቐፀት ኮላ ነቲኣ ሓፂብና፣ ሽዑ ንኽደኖ፣ እዚ ከምኡ ሓይሽ። ከም ኣብ ግዜ ቁሪ ኸ፣ ንኣብነት ኣብ ግዜ ቁሪ ሕጂ እቲ ማይ ቁሪ እንድዩ፣ ዛሕሊ እዩ። ሃል ንሕና ብኻልእ ጨርቂ ነቲ ማይ ምስ ተሓፀብካ ምስ ወዳእካ ዶ? ምስ ወዳእካ? ክልቲአን ምስ ወዳእካ? እወ። ደሸግር ኣይኮነን። ብኻልእ ጨርቂ ጌርና ደሪዝናስ መሊስና ካልሲ ክንገብር ንኽእል ኢና? እወ፣ እወ፣ ወላ ሓንቲ። ኣይዋ። طيب، بارك الله فيك። ከምኡ ኸዓ እንታይ ይብል ኣሎ ኣብዚ? እቲ ካልሲ ቁመቱ ክንደይ ክኸውን ኣለዎ? ገለ ሓደ ሓደ ሰባት ጠብዓን እዚ በርዱ፣ ጽቡቕ ሕቶ እዩ። ኣሎ ሕጂ ካልሲታት ወፂኡ ደሎ። ከመይ ኢልና ክነርእዮ? ዓንካር ዓንካሪትካ እወ፣ ዓንካር ዓንካሪታ ርኢኻ፣ ዓንካር ዓንካሪታ ይዝረኣይ ኣሎ። እዚኣ ኣብ ትሕቲኣ ዝኸውን ኣሎ። ኣብ ትሕቲኣ ተኮይኑ እዚኣ የላ። ላ ኾፍ ወላ ሽር ከምኡ ክሕሰብ ኣይክእልን እዩ። ግድን እዚኣ ክትሽፈን ክትሽፈን ኣለዋ። እታ ዓንካር ዓንካሪት። እዚኣ ዓንካር ዓንካሪት ርኢኻ፣ እዚኣ ክትሽፈን። እዚኣ ተተሸፊና ሽግር ወላ ሓፂር ተኾነ ንዓ ሸፊና ተተኮይና ሽግር የለ። ላኪን ካብኣ ተወሪዳ ላ። ኣይዋ። ባረከላሁ ጠብዓን ፊክ። ገሊኦም ፉቃሃ እንታይ ይብሉኻ? እንድሕር እቲ ሽራብ ተኸዲንካ ዘለኻ፣ እንድሕር ቅዳድ ገለ እንድሕር ኣለዎ ኮይኑ ስኒ ኣይግባእን እዩ። ወይ እንድሕር ተኣሽሙ ተኮይኑ፣ እንታይ እዮም እንድሕር ላሕሊሑ ገለ። ምሽ ላሕሊሑ። ከምዚ ቀጢን ይኸውን። እወ፣ ቀጢን። ሸፋፍ። ሸፋፍ፣ እወ። ሸፋፍ ይኸውን። ገሊኦም ከብሉኻ፣ ላኪን እዚ ላ፣ ደሊል የብሉን። ረቂቕ ይኸውን፣ እወ። እወ፣ ረቂቕ ይኸውን ይብለካ። ላ፣ ደሊል የብሉን፣ ሽግር የብሉን። ወላ እውን እንድሕር ኣብ ገሊኡ እንድሕር ቅዳድ ኣለዎ ኮይኑ፣ እንድሕር ናይ ክልተ ዓይን፣ ናይ ክልተ ቅዳድ፣ ናይ ሰለስተ ቅዳድ ቁሩብ ተይተኮይኑ ሽግር የለን። ላኪን መረ ተበጊሉ ተኮይኑ ገለ ገለ ኣሎ ሕጂ ብድሕሪት፣ ርኢኻ። ላ፣ እንታይ ኣሎ ምስለካ? ሽራብ ኢና ሕጂ እዚኣ ተኸዲንዋ ሽራብ ድያ እዚኣ ወላ ሽራብ ኣይኮነትን? ሽራብ እያ። ሽራብ እያ ተባሂላ፣ ላኪን ተተበጊላ ሽራብ ክትብላ ኣይትኽእልን ኢኻ። ስለዚ መስሕ ክትገብረላ ኣይትኽእልን ኢኻ። ላኪን ናይ ሕንጣጥ ወይ ብጉል ኢላ ኣብዚ ወይ በዚ ብድሕሪት ከም ትብሎ ዘለኻ ብድሕሪት ክንዲ ሃላላ ትኸውን፣ ከምኡ ተኸፊታ፣ ደሓን ደሸግር ኣይኮነን። ደሸግር ኣይኮነን። ኣይዋ፣ ባረከላሁ ፊክ። ካልእ እንታይ ይብል ኣሎ? ከፋረት የሚን፣ ከፋረት የሚን ይብል ኣሎ። ሓደ ነገር ምሒልካ እንተዘይገበርካዮ፣ ሰለስተ መዓልቲ ብተኸታታሊ ድየ ክፀውም ወይስ በተፈታታኒ? ነንበይኑ ገይረ ድየ ክፀውም? ቀዳማይ ነገር ነታ ጾም እዩ ሕጂ ቀዳማይ ነገር እንታይ ኣሎ ምስለካ? ከፋረት የሚን ክበሃል ከሎ ሰብ እንታይ እዩ ዝመስሎ? ሰለስተ መዓልቲ ትፀውም ጥራሕ እዩ ዝመስሎ። ከፋረት የሚን ከምኡ ይኮነን። فكفارته إطعام 10 مساكين من أوسط ما تطعمون أهليكم أو كسوتهم. ኢኻ ኣለኻ ከፋረት የሚን ማለት ተቐዳሚት እዚኣ። እወ፣ ብኡ ኢኻ ትጅምር። إطعام 10 مساكين። ወይ ከተብልዖም ወይ ድማ ክዳን ክትከድኖም። ካብዚአን ትመርጽ። أو تحرير رقبة። ወይ ኢጥዓም ወይ ክዳን ምኽዳን ወይ ድማ ንሓንቲ ባርያ ወይ ንሓደ ባርያ ናፃ ምውፃእ። ገንዘብ ከፊልካ ሓራ ተውፅኦ። እዘን ሰለስተ እዚኣተን ኣይከኣላኻን። ኣነ ላ ኢጥዓም ኣይክእል፣ ዋላ ክዳን ክኸድን ኣይክእል። ومن باب أولى እዚ ባርያ ከውፅእ ኣይክእልን እዩ። ድሕሪኡ ኢልካ ናብታ እሽሙ ናበይ ትሰግር? صيام ثلاثة أيام። ሪኢኻ ኣለኻ? ስለዚ ሓደ ሰብ፣ እዚ ኣጸቢቕና ነስተውዕለሉ፣ ሓደ ሰብ ከብልዕ እንዳኸኣለ ከሎ እንድሕር ናብ ሰለስተ መዓልቲ ምጽዋም እንድሕር ከይዱ፣ ጌና እቲ ታእሽሙ ከፋራ ኣይገበረን ኣሎ ማለት እዩ። እቲ ጸይሙ ዘሎ ኣጅሪ ክተበሉ፣ ግን ጌና ከፋራ ክገብር ኣሎ ማለት እዩ። ስለዚ እንታይ ኢና ንብል? እዘን ሰለስተ እዚኣተን መጀመርታ ዓለ ተኽይር እየን። ምርጫ ኣለካ ካብዘን ሰለስተ እዚአን ክትሓሪ። እዘን ሰለስተ እዚአን እንድሕር ዘይከኣልካ ናብታ እሽሙ ናብታ ሳልሰይቲ ናብታ ራብዐይቲ ትሰግር። ናብታ ራብዐይቲ ትሰግር። ስለዚ እዘን ሰለስተ እዚኣተን ብሓደ ሸነኽ፣ እዛ ሓንቲ እዚኣ ብሓንቲ ሸነኽ። ዝበዝሕ ሰብ ኣይክእልን ኢሉ ድዩ ከምኡ ናብተን ሰለስተ ዝኸይድ? ላ፣ ላ። ዝበዝሕ ሰብ ኣይርድኦ ኣይፈለጠን እውን። ጥራሕ ኣብ ጾም ጥራሕ እዩ ዝመስሎ። እወ፣ ኣብ ጾም እዩ ዝመስሎ። እዚ ጌጋ እዩ። ስለዚ ኣነ ይኽእል እየ ከብልዕ ን10 ሰብ። ንምንታይ ወላ ሓንቲ 10 ሰብ ሲ ብሓንሳብ ዲኻ ተብልዖም ወላ ብሓንሳብ ኮይኑ ወይ ኣብ ገገጾም ኣብፂሕካሎም ብዘየሸግር። ወይ ከዓ ነንበይኖም ሎም መዓልቲ ሓደ ተብልዕ ብዘየሸግር። ኣልሙሂም 10 ሰብ ክተብልዕ። ወይ ድማ ክዳን ክትከድን። ነዞም 10 ሰብ ክዳን ግዛእ ኣቢልካ ኣብ ዓዲ ቶብ ድዩ ቶብ ገዚእካ፣ ኣብ ዓዲ ስረን ካምቻን ድዩ ከምኡ ገዚእካ ኣብፃሕ ኣብፃሕ ኣቢልካ ወዲእካ ማለት እዩ። እቲኣ ናይ ተሕሪር ረቀባ ዳርጋ ሕጂ የላን። እወ። ተተረኺቡ ማለት እዩ። እወ። ሕጂ እዘን ሰለስተ እዚኣተን ተደይ ተኻኢለን ኣነ ይክእልን እየ። እወ። ገንዘብ ይብለን ከብልዕ ዋላ ገንዘብ ይብለን ክኸድን። እወ። ሕጂ ናበይ ይሓልፍ? ናብቲ ስያም ሰላሰት ኣያም። ኣይዋ። ብዘየሸግር ኣከታቲልካ ዲኻ ክትጾመን እወ። ወላ ፈፈሊኻ ክትጾመን ድሽገር። ሰለስተ መዓልቲ ኢሉ ረብል ዓለሚን። እወ። ኣከታቲልኩም ኣይበለን። እወ። ሊኣኑ ኣብ ካልእ ከፋራት እንታይ ኢልካ? ስያሙ ሸህረይኒ ሙተታቢዐይን ኢልካ። እወ። ሰለስተ መዓልቲ ሙተታቢዓት ትኾን ሙተታቢዓት ምበለካ ነይሩ። እወ። ላኪን እንታይ ኢልዎ? ስያም ሰላሰት ኣያም ኢለና። ስለዚ ሓንቲ መዓልቲ ሎም መዓልቲ ጸይመ፣ ሶኒ ጸይመ፣ ሓሙስ ጸይመ፣ ሶኒ ዝመጽእ ጸይመ፣ ወላ ሓንቲ። ወላ ምስቲ ሱና እውን፣ ሶኒን ሓሙስን ሙምኪን ምጾም ጽቡቕ። ይሕሰበሉ ያኒ ክልቲኡ። ኣብቲ ግዜ በረካ ዘለዎ እወ። ክትጸውም እወ። ዝበለጸ ዝሓሸ ንኸውን። እወ፣ ግን ወይ ከዓ ኣብ ወርሒ ሰለስተ ኣብ ረመዳን መዓልቲ። ንኹን ኣለይ ጥራሕ ካይብሉ ኣይከውንን እዩ። ረመዳን እዚ ፈርዲ እዩ። እዚ ከይዝብሉ። ፈርዲ እዩ፣ ኣይከውንን እዩ፣ ክጋጠም ኣይክእልን እዩ። ባረከላሁ ፊክ ሸይኽና። ሓደ ይብል ኣሎ፣ ዓቂቅ ናይ ሓጂ ሕርዶን ንክልቲኡ ብሓደ ንያ ገይረ ናይ ዓቂቅ ኣለዎ። ኣይዋ። ወንያ እንታሽሙ ላ። ናይ ሓጂ ኸ ኣለዎ። ላ። ሓጂ ኸ ሓርድ እዩ። እዚ ተረዲእካ ክልቲኡ ኣላ። እዚ ብሓደ ንያ ገይረ ክገብሮ ዶ ክእል እዩ ይብል ኣለዎ። ኣወለን ክርዳእና ዘለዎ ያ ጀማዓት الخير። ብሓንቲ እምኒ ክልተ ዑፍ እወ፣ ምሕራም ማለት። ንሕና ክርዳእና ዘለዎ እወ። ካብቲ ኣጅሪ ረብል ዓለሚን ቀራሪብልና ዘሎ ነዚ ተግባር እዚ ንክገብር ካብኡ ክንሃድም ኢልና ኣይንቃለስ። እወ። ያ ኣኺ፣ ወላ ጃኢዝ ተኾይኑ ተበልና፣ ወላ እወ። ጃኢዝ ተበልና ስኒ፣ እወ። ላ፣ ኣጅሪ ብዝያዳ ኮነ ለይልካ፣ እወ። እዚኣ ናይ እዚኣ ናታ ሕረዳ፣ እዚኣ ናይ እዚኣ ድማ ሕረድ። ኣማ፣ ብሓንቲ ጌርካ ንክልቲአን ክትኩልምመን ክትደሊ፣ እወ። ላ፣ ላ፣ እዚ ዒባዳ እዩ፣ እወ። እዚ ዒባዳ እዩ። እወ። ዝተፈላለዩ ኣየብልን እዩ። ብሓንቲ ጌርካስ ንክልቲአን ንያ ጌርካ እወ። ክኸውን ኣይክእልን እዩ። ኩሉ ነናቱ ክትገብሮ ኩሉ ኣለካ። ነናቱ ክኸውን ኣለዎ። ባረከላሁ ፊክ። ኣብዚ ኣላትና ሪሳላ ኣላ ናይ ዋትስኣፕ ዝመጻትና። ጠይብ። እወ። ኢንሻኣላህ ሪሳላ ዋትስኣፕ ኣላትና ክንሰምዓ ኢና ንዓ ድምፂ። السلام عليكم ورحمة الله وبركاته. ኢንሻኣላህ ረቢ ዓለሚን ኸይር ዘለዎ ረመዳን ይግበረልና እንዳበልኩ ናብ ሕቶይ ክኣቱ። ሓንቲ ሓፍትና ኣላ ኩሉ ግዜ ጸገም ዘለዋ ቅድሚ ሕጂ እውን፣ ክልተ ረመዳን ዳርጋ ኣይጾመትን። ከምዚ ቁዳ ኣለዋ ካብ ማይ ብዙሕ ክትጸንሕ ኣይትኽእልን እያ። ሕጂ፣ እንታይ ክትገብር ኣለዋ ንሳ? ጀዛኩሙላሁ ኸይር። ቁዳ ኣለዋ። ሕጂ ማይ ብዙሕ ኣትሰቲ ማለት እዩ። طيب، ما في مشكلة. ፉቃሃ እንታይ ይብሉ ምስለካ? ሕማም ክልተ ዓይነት እዩ። እወ። ኣሎ ሕማም ግዜ ኣለዎ፣ መድሃኒት እናገበርካ፣ እናበልካ፣ እናተቓለስካ፣ እወ። ድሕሪ ክንደይ፣ ዋላ 3 ወርሒ ኾን 4 ዓመት በሎ፣ እወ። ክትሓዊ ትኽእል ኢኻ። እወ። ክበልየልካ ክእል እዩ። እወ። እዚ፣ እንታይ ክትገብር ኣላ? ኣብቲ ግዜ ሕማማ ተፍጥር፣ ካብቲ ሕማማ ምስ ተገላገለት ድማኒ፣ እወ። ነቲ ዘፍጠረቶ መዓልትታት ቀስ ኢላ ክትቀድዮ ኣለዋ። እወ። ዋላ ክልተ ረመዳን ይሕለፍ፣ ዋላ ክልተ ረመዳን ይሕለፍ፣ ደሸግር ኣይኮነን። እወ። ኢኻ ኣለኻ? ሊኣኑ ተስፋ ኣሎ። እወ። እወ ግዜ ወስድ እዩ ኢሎም እቶም ሓካይም። ሓካይም፣ እወ። ግዜ ወስድ እዩ፣ ግን ክትሓዊ ትኽእል እያ። እወ። ስለዚ እዚኣ እቲ ካብቲ ፈርዲ ስያም እወ። ክትላቐቕ ኣይትኽእልን እያ፣ ክትጾም ኣለዋ፣ ግን ምስ ሓወየት። እወ። ከፋረ ከድልያ ድዩ? ኣየድልያን እዩ። ሊኣኑ፣ ተኣሽሙ ስለ ዝኾነት፣ ብምኽንያት ስለ ዝኾነ። ብምኽንያት ስለ ዝኾነ፣ እወ። እወ። ኣሎ ሕማም፣ እወ። እዚ ሕማም ደለኽዮ ወይ ሕማም ደለኻዮ፣ እዚ ፈውሲ የብሉን። እወ። ከምኡ ኢልካ ክትቅጽል ንዘለኣለም። እወ። ንሕና እስካብ ሕጂ ሓካይም ኣጥባ ዘለውሲ ፈውሲ ኣይረኸቡሉን። እወ። ስለዚ እስኺ ወይ እስኻ ካብ ማይ ክትጽመም ኣይትኽእልን ኢኻ። እወ። ግድን ክትሰትያ ኣለካ እንድሕር እዩ ተባሂላ፣ እወ። እዚኣ ሕጂ እንታይ ክትገብር ኣለዋ? እወ። እዚኣ ከተፍጥር ኣለዋ። وتطعم عن كل يوم مسكين. عن كل يوم مسكين. ምስኪን። እቲ ኣብ ግዜ፣ ቀዳማይ ኣብ ረመዳን እዩ። እወ። ኣብ ረመዳን ያኒ። እወ፣ ኣብ ረመዳን። ኩሉ ማ ረመዳን መጺኡ እወ። ናይ 30 መዓልቲ እወ። ሓደ ሓደ ሰብ ተብል። ተብልዕ ማለት እዩ። ኣይዋ። تطعم عن كل يوم مسكين. እወ። نسأل الله لها ዓፍያ፣ الشفاء። ኢንሻኣላህ፣ ሺፋ። العافية። ኣብዚ ሓውና እንታይ ይብል ኣሎ? ብዛዕባ ናይ ሒድ ትሓትት ኣላ ሓንቲ ሓፍትና። ብዛዕባ ናይ ሒድ ኣብ ግዜ ረመዳን ከመይ እዩ? ገሊአን ሓፂር ዝመፀን ኣሎ፣ ገሊአን ነዊሕ ዝመፅእ ኣሎ። ሕጂ እቲ ናይ ሒድ ጉዳይ እያ ትሓትት ዘላ። እዚ ጠብዓን፣ እዚ ናይ ነዊሕ ሓፂር፣ እዚ ናይ ረብል ዓለሚን ጉዳይ እዩ። እወ። ኣለዋ ደቂ ኣንስትዮ እንታይ ኢሎም ኸ ፉቃሃ እንታይ ኢሎም ኸ? أقل حد للحيض يوم وليلة። ያኒ ኣለዋ ገሊአን ደቂ ኣንስትዮ እወ፣ ሓንቲ መዓልቲ። 24 ሰዓት ዝመፀና ኣሎ። በስ። ኻላስ፣ እሳ እንድሕር ወዲኣ ክትፀውም ኣለዋ፣ ክትሰግድ ኣለዋ፣ ኩሉ ኩነታታ ክትብል ኣለዋ። ኣለዋ ገሊአን 15 መዓልቲ ዝወስደለን ኣሎ። ስለዚ ኢሎም ገሊኦም ፉቃሃ ኢሎም፣ وأكثر حد للحيض 15 يوما። 15 መዓልቲ። እዚኣ ኻላስ እብትላእ 15 መዓልቲ ክተፍጥር ኣለዋ። ድሕራይ ተኣሽማት ድማ ክትቀድዮ ኣለዋ ማለት እዩ። እዚ ካብኡ ንኔው ሕጂ ዝመፅእ ፍዕለን ኣይኮነን ማለት፣ ካብቲ ሒድ ኣይኮነን። ዳኢመን ወኣበደን ጓል ኣንስተይቲ እቲ ዕቅን ናይቲ ሓይድ ናታ ትፈልጦ እያ። ኣለዋ ገሊአን ሰለስተ መዓልቲ ኣለዋ፣ ገሊአን ሓሙሽተ መዓልቲ ኣለዋ፣ ገሊአን ሸውዓተ ትፈልጦ እያ። ሕጂ ካብቲ መዓልትታት ናታ እንድሕር ከብል ጀሚሩ፣ ያኒ ሓደ መዓልቲ ዝተወሰኸ ደሓን፣ ሓደ መዓልቲ ተቐልጠፈት ደሓን። ላኪን ካብኡ ዓቐን እንድሕር ከብል ደልዩ እዚኣ ሽግር ኣለዋ፣ ሕማም ኣለዋ። ያኒ ናይ ደቂ ኣንስትዮ ጠቢበት ኒሳ ወልዊላዳ ክትራጅዕ ኣለዋ። ብልዕሊ እዚ ዝመፅእ እንታይ እዮም ዝብሎ? ደም እስቲሓዳ እዩ። ደም እስቲሓዳ እዩ። ኩለማ መፂዋ ፃርያ ክትሰግድ ኣለዋ ወክትፀውም ኣለዋ ማለት እዩ። ክትፀውም ኣለዋ ማለት እዩ። ጠብዓን ተፋሲል ናቱ ነዊሕ እዩ። ነዊሕ እዩ፣ ነዊሕ። ያኒ ንሳ እውን ትፈልጦ ኣለዋ እቲ ደም ንገዛእ ርእሱ። እወ፣ እሰን ተን ደቂ ኣንስትዮ፣ ዘን ኣሕዋትና፣ ዘን ኣሓትና፣ እዚ ነገር ፅቡቅ ገይረን ክፈልጥዎ ኣለዋ። ክፍቅሃ ኣለወን። ንምንታይ? ብደም ብሕብሪ ዝፍለጥ ኣሎ፣ ብጨና ዝፍለጥ ኣሎ። ርኢኻ ኣለኻ? ብዓቐን ግዜ ዝፍለጥ ኣሎ። እዚ ተፋሲል ናቱ ደርስ ካምል፣ ያኒ ይምክን ኣያም ዝወስድ ኣለዎ። ሕጂ ግዜ ይኮን፣ ላኪን ብሓፂሩ በዘን ጠቕሊል ኣገባብ ዝሃብኳ ብኣተን እየን እቲ መልሲ ማለት እዩ። ወብነፍሰ ልወቅት ድማ እሳተን ክሓታ ኣለወን፣ ብፍላይ ድማ ጓል ኣንስተይቲ ክፍቅሃ ከም ዘለዎ። ሱቕ ኢላ ክትዓባብጥ የብላን። ኣወለን ከም ዝበልኩኻ ካብቲ ዓቐን ናታ ክውስኽ ከሎ ወይ ኣብ ደይ ግዜኡ ክመፅእ ከሎ ሙባሸረተን ናብ ጠቢበት ኒሳ ወልዊላዳ። ሊኣኑ እንታይ ይብሉኻ? اضطراب في الحيض ዝተባሃለ ኣሎ። እቲ ናይ ሆርሞን ተኣሽሙ ክኸውን። ኣብኡታት እወ፣ ተኣሽሙ ከዕገርግር ይጅምር። ሕጂ እዚኣተን ፈውሲ የድልየን ኣሎ። ፈውሲ ምስ ወሰዳ ድማ ከብል እዩ፣ ሚዛን ክገብር እዩ ማለት እዩ። በታ ጠቢበት ኒሳ ወልዊላዳ እውን ብኣኣ ገይረን ነዚ ነገር እንታይ እዩ ክፈልጣ ክእላ እየን። ሓይድ ድዩ ወላ እስቲሓዳ ከም ምዃኑ ክፈልጣ ክእላ እየን። ወላሁ ተዓላ ኣዕለም። ባረከላሁ ፊክ። ምናልባት እዚኣ ናይ መጨረሻ ትኾን፣ እቲ ግዜ ኣቢልና ኣሎ ክትከውን ትኽእል እያ። ኣብ ረመዳን ብሰንኪ ሒድ ወርሓዊ ናይ ኣዴታት ዘፍጠርክዎ ክቐድዮ ዶ ኣለኒ? ክቐድዮ ድየ እቲ ናይ ሒድ ዘፍጠርክዎ ስኒ ወላ ተሳሚሕኩምና ኢኹም ትብል ኣላ? أم المؤمنين عائشة رضي الله عنها እንታይ ትብል? كنا نؤمر بقضاء الصيام ولا نؤمر بقضاء الصلاة። ኣብ ግዜ ሰይድና መሓመድ ዓለይሂ ሰላቱ ወሰላም ስኒ ኣብቲ ግዜ ሓይድ ክመፀና ከሎ ጾም ክንቀዲ ንእዘዝ ነርና፣ ሰላት ግን ኣይተኣዘዝናን ክንቀድዮ። ሕጂ ሓንቲ ሰበይቲ መፅያ እሞ ከመይ ጌርክን ሰላት ደይትቐድዮ ገምታት ምሳላት ኢላታ፣ أحرورية أنت፣ እንታይ ካብ ሱና ዲኺ ክትወፅእ ደሊኺ? هذه سنة النبي عليه الصلاة والسلام። لأنه ሰላት ትልካ እቲ ሰላት ያኒ ክቐድዮ ከቢድ እዩ። ያኒ እዛ 15 መዓልቲ ዝኾነ ተኣሽሙኣ ናይ 15 መዓልቲ ክትቀዲ ተኮይና ንምንታይ ከድልያ እዩ? ረመዳን ማለት እዩ። ስለዚ ራሕማ ናይ ረብል ዓለሚን ርኢኻ ኣለኻ? እቲ ሰላት ኣይትቕደዮ ኢልዋ። ግን እተን ጾም ኣያም ማዕዱዳት እየን፣ ውሑዳት እየን። ኣብ ዓመት ወርሒ እያ። ተገዲዱ ገዲዱ ወርሒ ኣፍጢርኪ፣ ወርሒ ኣብ ሙሉእ ዓመት ክትቀድየ ትኽእሊ ኢኺ። ብኡታት ጌርና ድማ ነብሎ። ኢንሻላህ፣ ባረከላሁ ፊክ። ክቡራት ተኸታተል በዚ ወዲእና ኣለና። ኣልሓምዱሊላህ። ግዜ ሓፃር እያ። ወኢንሻላህ ያኒ ዝመፅእ ዘሎ ሶኒ እውን ሰዓት 4 ኣላትና። ኩሉ ሕቶታትኩም ኣብዚ ክተቕርብዎ ትኽእሉ ኢኹም። ክምለሰልኩም ኢንሻላህ። ባረከላሁ ፊክ ሸኽ መሓመድ ዓብድላ፣ ብጣዕሚ ነመስግነካ። ከምኡ እውን ክቡራት ተኸታተልቲ ነዚ ትከታተልዎ ዘለኹም ናይ ፈታዋ መደብ በዚ ወዲእና ኣለና። ዝቕፅል ዘሎ ሰሙን ወይ ከዓ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ሕጂ ዘይመለስናልኩም ከዓ ሽዑ ከነቕርቦ ኢና። እቲ ጽሑፍኩም ርኢና ኢንሻላህ። ኣሰላሙ ዓለይኩም ወረሕመቱላሂ ወበረካቱ። ሰላም ወረሕመቱላህ።